ዝርዝር ዜና ሸፈና አገልግሎት መራኸቢታት በሐፈሻ ቴሌፎንን ኢንተርኔትን ድማ ፍላይን ምስፋሕ ናይ ልዕሊ 35 ቢልዮን ናቕፋ ወፍሪ ከም ተግብረ ተገሊጾ ወኪል ሪና ዮናታን ነዕብዮን ዘዳልዎ ጸብጻብ ገረ መስቀል ገረ ዝገር ከቅርቦ እዩ ካብ 1991 ክሳብ 2026 ኣብ ጽላት መራኸቢታት ብዝተገብረ ናይ ልዕሊ 35 ቢልዮን ናቕፋ ገዚፍ ወፍሪ ጂኦግራፊያዊ ሸፈነ አገልግሎት ቴሌፎንን ኢንተርኔትን ንምስፋሕ አድማዕ ስራሕ ከም ዝተዓመተ ገሊጹ ሚኒስተር መጓዓዝያን መራኸቢታትን አቶ ተስፋ ስላሴ ብርሃኔ ነሪና ብዛሃባ ሓበሬታ ዝኣረገን ግዚኡ ዝሕለፈን መሳርሕታት መርበብ አገልግሎት ቀዋሚ ቴሌፎን በሓድሽ ምትካል ንመርበባት ተንቀሳቀስን ቀዋምን ቴሌፎናት ዘገልግል ትሕተ ባይታዊ መስመራት ምውዳድ 184 ታወራትን ምስኡ ዝኸይድ መሳርሕታትን ትሕተ ቅርጽን ምትካል ከምኡውን ምትእትታዊ ኢንተርኔትን በብእዋኑ ምስፍሑን ካብቲ ቀንዲ ከም ዝኾነ አብሪሁ ሓንቲ ንኮላን ዓደይ ዝብለኪ አይሮፕላን ስደተኛ ዝብል ሳቋአልየ ናማ ሙቕቤተይ ንኸሊ ኽብልየ ጊዜ ፈጣ